በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ርሑቕን ቀረባን ዘለኹም ናይ እግዚኣብሔር ኣምላኽ ቤተሰብ በብዘለናዮ ሰላም እግዚኣብሔር ምስ ኩላና ክኸውን ናይ ኩላትና ትምኒት እዩ። ሕራይ እምበኣር ከም ፍቓድ እግዚኣብሔር ኣምላኽ ሎም መዓልቲ ኣብዚ ተኣኪብናሉ ዘለና ብምኽንያት ናይ ሓውና ደንከል ኩነታት ጥዕና እዩ። እዚ ኸዓ እቲ ኩነታት ኣብ ምንታይ ደረጃ በፂሑ ኣሎ፣ ብኸመይ ተበጊሱ ባዕሉ ከብርሃልና እዩ ከም ፍቓድ እግዚኣብሔር ኣምላኽ። ንሕና ግን ሎም መዓልቲ ተኣኪብናሉ ዘለና ምኽንያት ሓውና ከመይ ገይሩ ኣብ ትሕቲ ፈጣሪ ሓገዝ ረኺቡ ዝግባእ ሕክምና ይረክብ እቲ ቀንዲ ዕላማና ሎም መዓልቲ እዚ መእከቢና። ብዝያዳ ግን እቲ ቃል ካብኡ ክንረኽቦ ስለ ዝግባእ ንዕኡ ክንሓቶ ኢና። መን ምዃኑ እውን ከላልየና እዩ ከም ፍቓድ ኣምላኽ ማለት እዩ። ሕራይ ደንከል፣ መን ምዃንካ፣ ካበይ ኢኻ መፂኻ፣ ከመይ እቲ ኩነታት ጥዕናኻ ዘሎ ሕጂ፣ ብኸመይ ጀሚርካ፣ ንእሽተይ መብርሂ ሃበና። ሕራይ ክቡራት ስድራይን ኣሕዋተይን ወለደይ ኣብ መላእ ዓለም ዘለኹም፣ ኣብ ዘለኹም ሰላም ጥዕና ንምነየልኩም። ስመይ ደንከል ሰንበት ይበሃል። ኣብ ከባቢ ኣስመራ ዓዲ ንፋስ ኣብ 1993 ተወሊደ ዓብየ። ኣብ 2011 ግን ናይ ዓንዲ ሕቖ ስንክልና ስለ ዘጋጠመኒ፣ ኣብ ሰዓት እዚ ሕጂ ኸዓ ሕክምና ደገ ተባሂለ እሞ፣ ክቡራት ወለደይን ኣሕዋተይን ኣብ ዘለኹም ሰላም ጥዕና ትምነኹ፣ ደገፍኩምን ጸሎትኩምን እሓትት ኣለኹ። ንዝግበረለይ ምትሕብባር ከኣ ብልቢ የመስግን። ሓደራኹም ካብዛ ሽግር እዚኣ ከተሳግሩኒ ብስም ወላዲተ ኣምላኽ እልምነኩም ኣለኹ። ክቡራት ስድራይ፣ ኣሕዋተይ፣ ኣይትቕበጹኒ። ኣብ ትሕቲ ኣምላኽ ኣብ ኢድኩም ወዲቐ ኣለኹ። 15 ዓመት ገይረ ኣለኹ። ቀሊል ኣይኮነን፣ 15 ዓመት። ጽቡቕ፣ ከምዚ ክንሰምዖ ዝጸናሕና እዩ። ኩነታቱ ጽቡቕ ገይሩ ባዕሉ ገሊጽልና ኣሎ። ኣዲኡ እውን ኣብዚ ምሳና ኣላ፣ ወይዘሮ ትዕበ። ንሳ እውን ትብሎ ነገር ኣለዋ። ምስ ሓመመ ነቲ ሕማም ብኸመይ እያ ተኸታቲላቶ ነይራ? ኣብ ምንታይ በጺሓ? እቲ ዝበጽሐቶ ክትነግረና እያ። ብድሕሪኡ እቲ ክግበረላ ዝኽእል ትደልዮ እውን እንታይ ምዃኑ ከተብርሃልና እያ። ከም ፍቓድ ኣምላኽ ናብኣ ክነሕልፈኩም። እወ፣ ኣነ ትዕበ ጸሃይ ብርሃን ተባሃልኩ። መበቆለይ ካብ ዓዲ ንፋስ መጽየ። ሕጂ ኸኣ ካብ ወደይ 15 ዓመት ካብ ዝድነሰኒ። ዘይበጻሕክዎ ማጨሎት የለ፣ ዘይበጻሕክዎ ሕክምና የለ። ክኾነለይ ኣይከኣለን። ሕጂ ግዳ ካብ ዜሮ ተበጊሰ ንካምፓላ መጽየ ኣለኹ። ዝተወልደ፣ ዝዓበየ፣ ዝነኣሰ፣ ነዚ ወደይ ከምኣቶም ክጎየለይ ክብል መሊሳ ንዕኦም። ኣጆኺ ኣይትብከዪ። ኣይትንብዒ፣ ኣይትንብዒ፣ ምኽንያቱ ኩሉ እቲ ዝኸውን ኩሉ ብፍቓድ ኣምላኽ። እግዚኣብሔር ዘይፈልጦ ሕማም የለን። እግዚኣብሔር ከኣ ናብ ኩሉ ከብጽሓና እዩ ማለት እዩ። ስለዚ ሕጂ ተደሊናዮ ዘለና ከመይ ገይሩ ሰብ ኣብ ትሕቲ ኣምላኽ ኮይኑ ሓጊዙ ነዚ ሓውና ጥዕና ረኺቡ ናብ ዝለዓለ ደረጃ ሕክምና ይረክብ እቲ ቀንዲ ዕላማ። ሕጂ እቲ ነሕልፎ ዘለና መልእኽቲ ህዝቢ ዓለም ሙሉእ እዩ ዝከታተለሉ ዘሎ። ሰሚዖም ሓገዞም ክገብሩልና እንተኾይኖም ከኣ ንሕና እቲ መልእኽትና ብዝግባእ ከነሕልፎ ኣለና። ስለዚ ማየ ጸሎት ይኹን ዋላ እውን ሕክምና ብዙሕ በጺሐትሉ ኣለኹም። ብድሕሪኡ እውን ሪፈር ከም ዝበልዎ ኣዕሊልና ነይርና ማለት እዩ። ኣብ ኤርትራ ክሕከም ከም ዘይክእል፣ ንዑ ዝኸውን መድሃኒት ከም ዘየለ ተዛረቡ ነጊርክና ነይርኩም እሞ፣ ሕጂ ኣብ ካምፓላ ኢኹም ዘለኹም። እንታይ ክገብረልኩም ኢኹም ትደልይዎ ዘለኹም ነዚ ሰብ? እንታይ እንታይ ኢኹም ክትሕገዙ ትደልዩ ዘለኹም? እቲ ወጻኢታት ዓቕምና ብጸሎትን ብወጻኢታት ክሕግዘና፣ እቲ ወለደይ ይኹን ኣሕዋተይ ኣብ መላእ ዓለም ዘለዉ ኩሎም ኢደይ ኢድካ ኢሎም ካብዛ ሽግር እዚኣ ክሳገሩኒ፣ ወላዲተ ኣምላኽ ካብ ሽግር ክሳገሮም ልዕሊ ዓቕመይ ኮይኑኒ። እቲ ሓሳበይ ዘሎ ሕጂ ጀርመን ተባሂለ ኣለኹ ሕክምና። ጀርመን ከይደ ሕክምና ክገብር ከኣ ከቢድ እዩ። ብሓደ ሰብ ብክልተ ሰብ ዝሽፈን ኣይኮነን። ስለዚ ክቡራት ወለደይ ኢደይ ኢድካ ኢልኩም ዓዓቕምኩም ሓግዙኒ። ኣይትቕበጹኒ። ሕራይ ድንክል ሓውና፣ እዚ ሕማም እዚ ኣብ 2011 ከም ዝወረደካ ኢኻ ወይ ከም ዝሓመምካ ኢኻ ነጊርካና ጸኒሕካ እሞ፣ ኣብ ህይወትካ ከመይ እዩ ዝስምዓካ? ማለት ኣጀማምርኡ ወይ ኣበጋግስኡ እቲ ሕማም ብኸመይ እዩ ተላዒልካ? ያው 2011 ሃንደበት እዩ ዝኾነ ሓደጋ ኣጋጠመኒ። ከምቲ ብሕክምና ተሓበርክዎ ናይ ከቢድ መልዓሊ ኢሎምኒ። ጅምረኒ ከለኹ ከዓ ከም ዘለኹ ሕጂ እኮ ነይሩ። ቅድም ብሓንቲ ምርኩስ፣ ካብኡ ብክልተ ምርኩስ፣ ድሓር ጠቒለ ምንቅስቃስ ግመን ጀሚሩ። ምስኡ ቃንዛ ኣለኒ። ከሳጉም ከለኹ ድኻም ኣለኒ። ኮፍ ተበልኩ ነደብር ብኩሉ ኩሉ እዩ ተታሒዘ ዘለኹ። ሓቕለጠ የብሉን። ኣብ እግርካ ጥራይ ድዩ ዝስምዓካ ዘሎ እቲ ቃንዛ ወይ ኣብ ሕቖኻ እውን ምትእስሳር ኣሎ ወይ? ከመይ እቲ ሕማም ኣብ ምንታይ ምንታይ እዩ ዘቕንዝወካ ዘሎ? እቲ መበገሲ ዓንዲ ሕቖ እዩ። ካብኡ ተበገሰ ሕጂ ክልቲኡ ብራኸይ ከዓ ቃንዛ ኣለኒ። ኣብ ምስጎም ኩናት ጸናሕኩኒ ሽግር ዳርጋ 10 ዓመት ኣለና ካብ ገዛ ካብ ዘይወፅእ። ሕራይ ማማ ትዕበ። ደንከል ሓውና ከም ዝብሎ ዘሎ ብዙሕ ቃንዛ ኣለዎ። ንነዊሕ ዓመታት እውን በዚ ሕማም እዚ ተሳቒዩ እሞኒ፣ ንስኺ ከ እንታይ ትብልዮ ኣለኪ? እቲ ዘሕለፎ ህይወትሲ ንእሽተይ ትንክፍ ከተብለኒ። እወ፣ ኣነ እንታይ ክብል ኣለኒ? ልክዕ እቲ ዝስምዖ ባዕሉ እዩ ዝስምዖ። ግዳ ክኸይድ ከሎ ከም ዝሽገር፣ ክልቲኡ እግሩ ከም ዝጽመት፣ ፈጥፈጥ እናበለ ከም ዝኸይድ፣ ካልኣይ ነገር ከዓ ተደጋጊፉ ክትስእ ከሎ ትስእ ነይሩ። ሕጂ ሰዓራሮ ግዳ ክልተ ምርኩስ ገይሩ ከይድ ኣሎ። ሕራይ ደንከለ ሓውና፣ ሕጂ ኣብ ካምፓላ ኢኹም ዘለኹም። ኣብዚ ዓዲ ክትመጹ ከለኹም፣ ሕክምና ክትረኣዩ ዲኹም መጺኹም ዋላስ ንምንታይ ኢኹም ንካምፓላ መሪጽኩም? ኣብ ውሽጢ ሃገር ኣብ ኤርትራ ክሕከም ከም ዘይክእል ነጊሮምኒ፣ ሕክምና ተረኸብኩ ካምፓላ ወፅየ። ካምፓላ ሕክምና ተራእየ፣ ኣብዚ ልዕሊ ዓቕሚ ናይ ጀርመን ስለ ዝበሉኒ፣ ጀርመን ከይደ ከዓ ሕክምና ካብ ገብር ልዕሊ ዓቕሚ ኮይኑኒ፣ ንኣሕዋተይ ክረክብ፣ ንኣሕዋተይ ክጠርዕ ኢለ ኣብ ማስ ሜዳ ወፅየ ዘለኹ። ካብ ኣስመራ ካምፓላ ንኽንመፅእ ኣራሪና፣ ንፅጉማት ተሸጊርና ኢልና፣ ንሰባት ሸጊርና ናብዚኣ መፂና። ዓቕሚ ሰብ ጠረብ ጠረብ ደበለና፣ ስጋዕ ኣብዚኣ ኣብፂሕና። ኣብዚኣ ከዓ ቆፊሮም እተው በቲኣን በቲኣን ኢሎም ስጋዕ ክልተ ቅነ ኣፅኒሖምና። ሕጂ ብዛ ዓዲ መፂኻ ሕክምና ዝገበርካዮ ኣሎ ወይ ዝኾነ ናይ ዶክተራት ውፅኢት ዝሃቡኻ ወይ ድማ ዶክተራት ዝሃቡኻ ማዕዳን ምኽርን ኣሎ ዶ ብዛ ዓዲ? እወ፣ መርመራ ገይረ፣ ክልቲኡ MRI ኣሎ ምሳይ ገይረ። እቲ ሪዛልት ሪኦም ከዓ ኣብ ውሽጢ ሃገር ትሕከም ኣይትኽእልን ኢኻ ኣብዚ ኢሎምኒ። ጀርመን ክንሕክም ትኽእል ከም ዘለኒ ሓቢሮምኒ። ጀርመን ከይድካ ክትሕከም ከዓ ዓቕሚ የብለይን። ልዕሊ ዓቕመይ ኮይኑ ኣሕዋተይን ወለደይን ክሕግዙና ከዓ ኢሎምኒ ይሕብረን ኣለዉ። እሞ ክቡራት ተኸታተልትና፣ ከምዚ ትሰምዕዎም ዘለኹም እዞም ስድራ ቤት ኣደን ወድን፣ እዛ ኣደ ወዳ ምስ ሓመማ እያ፣ ንነዊሕ ላዕልን ታሕትን ኢላ ን15 ዓመታት ዝኣክል ክኾነላ ኣይከኣለን። ሕጂ ግን ከም ፍቓድ እግዚኣብሔር ኣምላኽ እንተኾነለይ ኣሕዋተይ ተረኸብኩሞኒ፣ ዓዓቕሞም ተሓጎዝኒ፣ ወደይ እውን ተሓወየለይ ኢለ ናብዛ ዓዲ መፂኣ ዘላ። ከምዚ ክብሎ ዝፀንሐ እውን እቲ ሪፈር ወይ ድማ ኣብዚ ዓዲ ክሕከሙ ስለ ዘይክእሉ፣ ዓቕሚ ስለ ዘይብሎም ክሕክሞ፣ ጀርመን ከይዱ ክሕከም ከም ዝኽእል እዮም ሓቢሮሞ ዘለዉ። ስለዚ በብዘለናዮ ክቡራት ህዝበ እግዚኣብሔር፣ ኤርትራዊ ይኹን ዋላ ካልእ ዜጋ ይኹን፣ ናይ ምትሕግጋዝ መንፈስ ዘለና ሕብረተሰብ ስለ ዝኾንና፣ ነዚ ሓውና፣ ነዛ ስድራ ቤት፣ ወላዲት ከዓ ልዕሊ ኩሉ ነታ ወላዲት ትሕጎሰሉ፣ ናይ ወዳ ስንክልና ጥዕዩ ደው ኢሉ ዝኸደሉ ክትርኢ ናይ ኩላህና ትምኒት እዩ። በብዘለናዮ ዓዓቕምና ነንእሽተይ ተረኣ ኣወፊና ድማኒ ንዓና እውን እግዚኣብሔር ዕፅፍን ድርብን ገይሩ ክህበና ምዃኑ ክንኣምን ይግብኣና እዩ እሞ፣ ሃየ ሓደራ በብዘለናዮ ነንእሽተይ ንሓግዝ ማለት እዩ። ከምቲ ቅዱሳን ኣቦታትና ዝብልዎ፣ 50 ለሚን ንሓደ ሸኽሙ፣ ንብዙሕ ሰብ ግን ጨና እዩ እሞኒ፣ ኩላህና ዓዓቕምና ክነወፊ ክንሕግዝ እግዚኣብሔር በብዘለናዮ ናይ ምንቕቓሕ መንፈስ ክዕድለና ናቱ ሰናይ ፍቓድ ይኹን። ሰላም። ክቡራት ኣሕዋት፣ እዚ ትርእይዎ ዘለኹም ወዲ ሓውና፣ እዚ ሕማቕ ጸገም ኣጋጢምዎ፣ ነዚ ኩሉ ክትኣሊ፣ ፈቐዶ ማይጨሎት፣ ፈቐዶ ሕክምና፣ ናብዚኣ ንምብጻሕ ከማን ብግዱሳት ከመይ ገይራ ከም ዝበጽሐት፣ ህዝብና ኩሉ ግዜ ሓቦኛ ስለ ዝኾነ፣ ኣብዚ ክትበጽሕ ክኢላ እዛ ሓፍትና። ሕጂ ኸኣ እሳ ከተዕርፍ፣ እሱ ጥዕና ክረክብ፣ ህዝብና ኣብ ትሕቲ ኣምላኽና ሒዝና ጥርዓና ነቕርብ ኣለና። ስለዚ ኣብ ዩጋንዳ ዘሎ ህዝቢ ክሕግዘካ ኣይኮነን። ከመይ ኢሉ ይነብር ኣሎ ከማንሲ ኩላትና ንፈልጣ ኢና። ኣብዚኣ ንነብር ኣለና። እንተተመሰለ ዘይብሉ በታ ሪፈር ዝሃብዎ ከኣ ኣብዚኣ እንተረኸበ ኢሉ ከኣ መጺኡ ክኸውን ኣይከኣለን። ገንዘብ ግና ሞራልን ማተርያልን ስለ ዝኾነ ካብ ህዝብና ሓገዝ ንደሊ፣ እዚኣ ክንቅጽል። ሰላም ኣሕዋት፣ ዝዓበና ዝነኣስና ኩላትኩም ሰላም። ደንቀለ ሓውና ከምዛ ትርእይዎ ሕማሙ ልዕሊ ዓቕሙ እዩ። ምኽንያቱ ክቱር ቃንዛ ኣለዎ። ካብ ሒቑ ናብ ኣእጋሩ ወሪዱ፣ ሕጂ ኸኣ ልዕሊ ዓቕሙ ስለ ዝኾነ ብገንዘብን ብጸሎትን ክትሕግዝዎ ኸኣ እግዚኣብሔር ኣምላኽ ብጸግኡ ይደግፍኩም።